ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስተር ብሪጣንያ ስደተኛታት ናብ ሩዋንዳ ንምውሳድ ኣመልኪቱ ዕላዊ ገይርዎ ዘሎ መደብ ዝምልከት፣ ከምኡ ድማ ውድብ ሕቡራት ሃገራት ምጥራዝ ኤርትራውያን ካብ ግብጺ ተቃዊሙ ምህላውን ዘድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ሎሚ ኣብ ዝነበረ ዜናታት፣ ሃገረ ዓባይ ብሪጣንያ ካብቶም ብመንገዲ ባሕሪ ንመትረብ እንግሊዝ ሰጊሮም ናብ መሬታ ዝበጽሑ ስደተኛታት ናብ ሩዋንዳ ክትመልስ ትልሚ ከም ዘለዋ ዝገልጽ ዜና ተቓሊሑ ዝነበረ ኮይኑ፣ ኣብዛ ቻነል እውን እታ ሃገር ስደተኛታት ናብ ሩዋንዳ ናይ ምስዳድ ትልሚ ከም ዘለዋ ዝገልጽ ዜና ዘርጊሕና ነይርና። ሕጂ ድማ እዚ ንብዙሓት ናብታ ሃገር ዝኣትዉ ዘለዉ ስደተኛታት ዘሻቐለ ጉዳይ ቀዳማይ ሚኒስትር ዓባይ ብሪጣንያ ቦሪስ ጆንሰን ዕላዊ ገይርዎ ኣሎ። እዚ ማለት ከኣ ዓባይ ብሪጣንያ ኣብታ ሃገር ዑቕባ ዝሓቱ ስደተኛታት ጉዳዮም ክሳብ ዝረአ ናብ ሩዋንዳ ክትሰዶም እያ ትደሊ ዘላ። ዓባይ ብሪጣንያ ነቲ ብመትረብ እንግሊዝ ሰጊሩ ዝመጽእ ዝነበረ ብዝሒ ስደተኛታት ክትቆጻጸሮ ናብ ዘይትኽእለሉ ደረጃ ዝበጽሐት ኮይና፣ ትማሊ ረቡዕ ጥራይ ከኣ ኣስታት 600 ስደተኛታት እዮም ነቲ መትረብ ሰጊሮም ብንኣሽቱ ጀላቡ ዓባይ ብሪጣንያ ዝኣተዉ። ኣብ ዝሓለፈ ዓመት 2021 ጥራይ ኣስታት 28,526 ስደተኛታት እዮም ብንኣሽቱ ጀላቡ ንመትረብ እንግሊዝ ብምቑራጽ ናብታ ሃገር ዝኣተዉ። ኣብ 2020 ግና እቲ ቁጽሪ 8,404 ጥራይ እዩ ነይሩ። እዚ ማለት ከኣ ንመትረብ እንግሊዝ ሓሊፎም ናብ ዓባይ ብሪጣንያ ዝኣትዉ ብዝሒ ስደተኛታት ቁጽሮም ብልዕሊ ሰለስተ ዕጽፊ ክዛይድ እዩ ተራእዩ። ነዞም ትማሊ ረቡዕ ዝኣተዉ 600 ሰባት ኣመልኪቱ ከኣ ቦሪስ ጆንሰን እቲ ቁጽሪ ኣብ ውሽጢ ዝመጽእ ዘሎ ሒደት ሰሙናት ክሳብ 1,000 ክበጽሕ ከም ዝኽእል እዩ ተዛሪቡ። ቦሪስ ጆንሰን ብፍላይ ከኣ እቲ ንሱ ዝመርሖ ኣብ ስልጣን ዘሎ ዓቀባዊ የማናዊ ሰልፊ እታ ሃገር ካብ ሕብረት ኤውሮጳ ክትወጽእ ድሕሪ ምጉስጓሱ፣ እታ ሃገር ካብቲ ሕብረት ኣብ ዝወጸትሉ ነቲ ናይ ስደተኛታት ጉዳይ ካብ ናይ ሕብረት ኤውሮጳ ሕግታት ስደተኛታት ወጻኢ ሓድሽ ሕግታት ክነድፍ፣ ከምኡ ድማ ንስደተኛታት ካብ እንግሊዝ ዝኣልየሉ መንገዲ ከናዲ እዩ ጸኒሑ። ኣብ ዝሓለፈ ቀረባ ኣዋርሕ ከኣ ብሪጣንያ ሩዋንዳ እትርከበን ሃገራት ስደተኛታት ክቕበላላ ስምምዓት ትገብር ኣላ ዝብል ዕላዊ ዘይኮነ ዜናታት ክወጽእ ድሕሪ ምጽናሕ፣ ሎሚ መወዳእትኡ ቦሪስ ጆንሰን ዕላዊ ገይርዎ ኣሎ። ሎሚ ቀዳማይ ሚኒስተር ቦሪስ ጆንሰን ናብ መድረኽ ወጺኡ ነዚ መደብ ዕላዊ ኣብ ዝገበረሉ ኣብ ዝሃቦ መደረ፣ እቲ መደብ በሽሓት ዝቑጸሩ ስደተኛታት ክጸሉ ከም ዝኾነ፣ እቲ መደብ ኣብ ልዕሊኦም ተግባራዊ ዝኸውን ድማ እቶም ካብ ዝሓለፈ ወርሒ 1 ንደሓር ናብ እንግሊዝ ብዘይሕጋዊ መንገዲ ዝመጹ ከም ዝኾኑ ድሕሪ ምግላጽ፣ ኣብታ ዝኸድዋ ሃገር ሩዋንዳ ማለት እዩ፣ ከምቲ ኣብ ግሪኽ ዘሎ ናይ ስደተኛታት መዕቆቢ ኣብ ዝመስል መዕቆቢ ክኣትዉ ምዃኖም እዩ ተዛሪቡ። ኣቐዲሙ ቦሪስ ጆንሰን ዘይሕጋዊ ስርዓት ጎኒ ጎኒ ክንቕጽል ኣይንኽእልን ኢና፣ ለውሃትና ብዙሕ ክኸውን ይኽእል እዩ፣ ንምሕጋዝ ዘለና ዓቕሚ ግን ክንድኡ ኣይኮነን ዝበለ ኮይኑ፣ እቶም ናብ ሩዋንዳ ዝውሰዱ ስደተኛታት ከኣ እንታይ ይኾኑ ንዝብል ሕቶ ድማ፣ እታ ቀንዲ ጎስጓሲት ናይዚ መደብ ዝኾነት ንሳ ንባዕላ ስድራ ቤታ መጀመርያ ካብ ህንዲ ናብ ኡጋንዳ፣ ደሓር ድማ ናብ እንግሊዝ ስደተኛታት ኮይኖም ዝመጹ ናይ ውሽጢ ዓዲ ሚኒስተር ዝኾነት ፕሪቲ ፓቴል፣ እቶም ናብ ዓባይ ብሪጣንያ ብዘይሕጋዊ መንገዲ ዝኣተዉ ስደተኛታት ጉዳዮም ክሳብ ዝጻረ ኣብ ሩዋንዳ ክጸንሑ እዮም። ከም ስደተኛታት እንድሕር ተቐባልነት ረኺቦም ድማ ኣብ ሩዋንዳ ሓድሽ ህይወት ክመርሑ ዓባይ ብሪጣንያ ክትሕግዞም እያ ክትብል እያ መሊሳቶ። እዚ ማለት ከኣ ናብ ሩዋንዳ ዝኸደ ዋላ እውን ከም ስደተኛ ኣፍልጦ እንድሕር ረኺቡ ምምላስ ዝበሃል የለን ማለት እዩ። መንግስቲ ሩዋንዳ ከኣ እዚ መደብ ዕላዊ ኣብ ዝኾነሉ እዋን እቶም ናብ ሩዋንዳ ዝውሰዱ ስደተኛታት እንድሕር ከም ስደተኛታት ተቐባልነት ረኺቦም ኣብታ ሃገር መንበሪ ፍቓድ ክረኽቡ ዘኽእሎም መንገድታት ከጣጥሕ ምዃኑ ገሊጹ ኣሎ። እዚ መደብ ከኣ ከም መግለጺ ቀዳማይ ሚኒስተር ቦሪስ ጆንሰን ነቶም ካብ ዕለት 1 ወርሒ 1 ናይዚ ዓመት እዚ ናብ ዓባይ ብሪጣንያ ዝኣተዉ ከጠቓልል ምዃኑ እዩ ተገሊጹ። ክሳብ ሕጂ ከኣ እዚ መደብ ብጀካ ብዘይሕጋዊ መንገዲ ዝኣተዉ ስደተኛታት ጥራይ ዝብል ብልክዕ ንመን እዩ ናብ ሩዋንዳ ክሰድድ ዝደሊ ዘሎ እኳ እንተዘይተገልጸ፣ ክሳብ ሕጂ ብዘሎ ሓበሬታታት ግና ነቶም ስድራ ዘይብሎም፣ ብተራ ኣዘራርባ ድማ ነቶም ሲንግል ዝኾኑ ደቂ ተባዕትዮ ዝጸሉ ክኸውን ይኽእል እዩ ዝብል ጸብጻባት ይጋዋሕ ኣሎ። ነዚ መደብ ምስ ሩዋንዳ ንምፍራም ናብ ሩዋንዳ ዝተጓዕዘት ሚኒስተር ውሽጢ ዓዲ ዝኾነት ፕሪቲ ፓቴል፣ ነቲ መደብ ኣብ ዓለም ናይ መጀመርታ ክትብል ብምግላጽ እያ ዘይሕጋዊ ምስግጋር ደቂ ሰባት ንምብዳህ ሓጋዚ ክትብል ገሊጻቶ ዘላ። በዚ ሕጂ ተሓሲቡ ዘሎ መደብ ከኣ ዓባይ ብሪጣንያ ንሩዋንዳ ከባቢ 120 ሚልዮን ፓውንድ ኣብ ቀዳማይ መድረኽ ክትህባ ኮይና፣ ቦሪስ ጆንሰን ከም ዝበሎ ግና እቲ ወጻኢታት ክሳብ ፍርቂ ቢልዮን ክበጽሕ ከም ዝኽእል እዩ ተዛሪቡ። እዚ ሕጂ ንብዙሓት ብዘይሕጋዊ መንገዲ ናብ ብሪጣንያ ዝኣተዉ ስደተኛታት ኣሻቒሉ ዘሎ መደብ ከኣ ብሕጂ ሕጋውነት ክለብስ ናብ ፓርላማ ክሰግር ኮይኑ ብዙሕ ተቓውሞ ክገጥሞ እዩ ትጽቢታት ዘሎ። ባዕሉ ቦሪስ ጆንሰን እውን ነቲ መደብ ዕላዊ ኣብ ዝገበረሉ ግዜ ተግባራዊ ክኸውን ብድሆታት ክገጥሞ ምዃኑ እዩ ተዛሪቡ። እዚ መደብ ግና ሕጂ ብዓለም ደረጃ እውን ብዙሕ ተቓውሞታት ገጢምዎ ኣሎ። ብዙሓት ከኣ ኢሰብኣዊ ኢሎም ክገልጽዎ እንከለዉ፣ ጋዜጠኛ ዘ ሚረር ዳን ብሎም ዘርጊሕዎ ኣብ ዘሎ ሓበሬታ ድማ ብመሰረት ናይዚ ሓድሽ መደብ ስደተኛታት ናብ እንግሊዝ እትው ምስ በሉ ድሕሪ 5 መዓልቲ ብግዴታ ናብ ሩዋንዳ ብነፋሪት ክስደዱ፣ ኣብኡ ምስ ኣተዉ ከኣ ኣብ ብሪጣንያ ዕቑባ ናይ ምሕታት መንገዲ ብዘይብሉ ኣገባብ ኣብታ ሃገር ማለት ኣብ ሩዋንዳ ክግደፉ ከም ዝኾነ ሓቢሩ እዩ። ከምቲ መንግስቲ ዝብሎ ጉዳዮም ክሳብ ዝጻረ መጽንሒ ኣይኮነን ክብል እዩ ንናይ መንግስቲ መግለጺ ዝጻረር ጽሑፍ ኣቐሚጡ ዘሎ። ካውንስል ስደተኛታት ብሪጣንያ እውን ነዚ መደብ ጨካን መደብ ኢሉ ክገልጾ እንከሎ፣ ትካል ስደተኛታት ውድብ ሕቡራት ሃገራት ኣብ ብሪጣንያ ከኣ እቲ መደብ ብዙሕ ገንዘብ ዝፈሶ፣ ዓለም ለኻዊ ሕግታት ዝጥሕስ፣ መዳጎኒ ማእከላት ዘብዝሕ፣ ናብ ካልእ ዘይሕጋዊ መንገድታት ናይ ስደተኛታት ዝመርሕ መደብ ብምባል፣ ብሪጣንያ ኣብ ክንዲ እቲ ሓላፍነት ሓቢራ ምስ ስደተኛታት ትስከሞ፣ ስደተኛታት ጥራይ ክጸርዎ ትገብር ኣላ ክብል እዩ ተቃውሞ ገሊጹ ዘሎ። ልክዕ ከም ቦሪስ ጆንሰን ብሪጣንያ ካብ ሕብረት ኤውሮጳ ክትወጽእ ዝጎስጎሰን ናይጀል ፈራጅ ድማ እቲ መደብ ንግዚኡ እምበር ቀዋሚ ፍታሕ ኣይኮነን ብምባል ብቤት ፍርዲ ብሪጣንያ ኣብ ግብሪ ከይውዕል ክኽልከል ይኽእል እዩ ክብል ተዛሪቡ። ከም ዝፍለጥ ሩዋንዳ ቅድሚ ሕጂ እውን ካብ እስራኤል ኤርትራውያን ዝርከብዎም ስደተኛታት ብስምምዕ ተቐቢላ እትፈልጥ ኮይና፣ ካብ ሊብያ እውን ብዙሓት ኤርትራውያን ዝርከብዎም ስደተኛታት ተቐቢላ እያ። ኣብታ ሃገር ከኣ ኣብዚ እዋን ከባቢ 140,000 ዝበጽሑ ስደተኛታት ከም ዘለዉ እዩ ዝግለጽ። ካልእ ምስ ጉዳይ ስደተኛታት ብዝተሓሓዝ ዜናታት ከኣ ሎሚ ክኢላታት ውድብ ሕቡራት ሃገራት ግብጺ ኣብዚ ቀረባ እዋን ዝወሰደቶ ኤርትራውያን ሓተቲ ዕቑባ ናይ ምጥራዝ ስጉምቲ ከም ዝኾንኖ ገሊጾም። እቲ ዘይሕጋዊ ብእኩብ ዝካየድን ናይ ምስጓግ ስጉምቲ ንዓለም ለኻዊ ግቡእ ሃገረ ግብጺ ዝጻረር ምዃኑ እውን እቶም ክኢላታት ኣነጺሮም ኣለዉ። ኣብዚ ቀረባ እዋን ዝተወስደን ዝቕጽል ዘሎን ንኤርትራውያን ብእኩብ ናይ ምስጓግ ስጉምቲ ብምኹናን ሰብ መዚ ተወሳኺ ናይ ምምላስ ውጥኖም ብህጹጽ ደው ከብልዎ ጸዊዖም ክብል ቤት ጽሕፈት ሰብኣዊ መሰላት ናይቲ ውድብ ኣፍሊጡ ኣሎ። ቅድሚ ሕጂ ናብ ሃገሮም ዝተመለሱ ስደተኛታት ስቅያት፣ ሕማቕ ኣተሓሕዛ፣ ግዱድ ምስዋርን ጭውያን ዝርከቦም ምግሃስ ሰብኣዊ መሰላት ከም ዘጋጠሞም ዝጠቐሰ እቲ መግለጺ፣ ብእኩብ ዝግበር መስጓግ ብዓለም ለኻዊ ሕጊ ክልኩል እዩ ኢሉ። ኣብ መጀመርታ ክልተ ሰሙናት ናይ ዝሓለፈ ወርሒ ጥራይ 31 ኤርትራውያን ናብ ኤርትራ ከም ዝተጠረዙን ሓደ ዕሸልን ክልተ ትሕቲ 7 ዓመቶም ህጻናትን ዝርከብዎም ካልኦት 50 ሰባት ኣብ ደቡባዊ ክፋል ከተማ ኣስዋን ተኣሲሮም ተመሳሳሊ ዕጫ ይጽበዮም ከም ዝነበረን ኣምነስቲ ኢንተርናሽናል ጠቒሱ ነይሩ እዩ። ካብ ጥቅምቲ 2021 ጀሚሩ ሰብ መዚ ግብጺ ቆልዑ ዝርከብዎም 68 ኤርትራውያን ብሓይሊ ናብ ሃገሮም ከም ዝመለስዎም እቲ መግለጺ ጠቒሱ ኣሎ። ግብጺ ኣብ ዝተፈላለዩ እዋናት ብዙሓት ኤርትራውያን ስደተኛታት ኣብ ትሕቲ ቀይዲ ብምእታው ንገሊኦም ናብ ሃገሮም ኣሕሊፋ ክትህቦም እንከላ፣ ንገለ ድማ ንዓመታት ኣብ ትሕቲ ቀይዲ ሒዛቶም ምጽንሓ ይዝከር። እዞም ናይ ውድብ ሕቡራት ሃገራት ክኢላታት ከኣ ሰብ መዚ ግብጺ ኤርትራውያን ደቂ ተባዕትዮ፣ ደቂ ኣንስትዮን ቆልዑን ናብ ሓደጋ ምምላስ ደው ከብልዎ ኣለዎም። ኣብ ክንድኡ ግብጺ ብዝኣተወቶ ዓለም ለኻዊ መብጽዓ መሰረት ነቶም ኤርትራውያን ዋሕስ ክትኮኖም ኣለዋ ክብሉ እዮም ንግብጺ ነቒፎም ዘለዉ። ገለ ካብቶም ነቲ መጸዋዕታ ዘቕረቡ ክኢላታት ፍልይቲ ወኪል ኣብ ጉዳያት ዝተጨውዩ ሰባት ብፍላይ ደቂ ኣንስትዮን ቆልዑን ሲዮብሃን ሙላሊ፣ ፍሉይ ወኪል ንሰብኣዊ መሰላት ስደተኛታት ፊሊፔ ጎንዛሌዝ ሞራሌዝ፣ ከምኡ ድማ ሓደ ንግዱድ ምስዋር ሰባት ዝምልከት ሓይሊ ዕማም ጉዳያት ሰብኣዊ መሰላት ውድብ ሕቡራት ሃገራት ይርከብዎም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።